ሰላም ሰላም ኩልኹም ናይ ዩቲዩብ ተኸታተልተይ፣ ከመይ ቀኒኹም? እሞ ሎማዓንቲ ከዓኒ እንታይ ኣምፂእልኩም ኣለኹ ማለት እዩ። ሎማዓንቲ ከዓኒ እቲ ከመይ ጌርካ ኣብ ዩቲዩብ ትኽፈል፣ ዩቲዩብ ሰሪሕኻ፣ ዩቲዩብ ቪድዮስ ሰሪሕኻስ ከመይ ኢልካ ትኽፈል ሓበሬታ ሒዘልኩም መፂአ ኣለኹ ማለት እዩ። መጀመርታ ዩቲዩብ፣ መጀመርታ ዩቲዩብ ኣብ መዓስ ጀሚሩ? ኣብ 2005 ኣብ ከባቢ ፌብሩዋሪ ማለት እዩ። ኣብኡ ከባቢ እዩ ጀሚሩ። ቅድሚ ሕጂ ኣይነበረን። ቅድሚ ሕጂ እንታይ ኢና ንርኢ ነርና? ቴሌቪዥን። እሱ ከዓ ብሃብታማት ወይ ገንዘብ ዘለዎም ፊልምታት ተሰሪሑ ብዓበይቲ ሰባት ማለት እዩ። ሕጂ ግን ከም ዘይኮነ ከም ድላይካ እዩ ኮይኑ ማለት እዩ። ክእለት ኣለኒ ዝበለ፣ ዘረባ ክዛረብ እየ ዝበለ፣ ዝኾነ ነገር ኣይዲያስ ከካፍሎ ኣለኒ ዝበለ ዝኾነ ሰብ ቪድዮ ክሰርሕ ይኽእል እዩ። ቪድዮ ሰሪሑ ከዓ ኣብ ዩቲዩብ ከእትዎ ይኽእል እዩ ማለት እዩ። ዩቲዩብ ንኸምኡ ኢሉ እዩ ተሰሪሑ ማለት እዩ። ኣይዲያ ሼር ንምግባር፣ ሓሳብካ ንምግላፅ፣ ትምህርቲ እንድሕር ደሊካ ቱቶርያል ክትህብ፣ ዝኾነ ሙዚቃ ተሊካ ንመዘናግዒ፣ ዝኾነ ነገር መዘናግዒ ድሌትካ ዘለካ ክእለት ኣብ ዩቲዩብ ትዝርግሖ ማለት እዩ። ሕጂ ንዑ ከምኡ እዩ ተፈጢሩ ማለት እዩ። ማራ ካብ ሓያል ፍጥነት ከዓኒ ሰጒሙ ማለት እዩ። ከምዚ ኢሉ እንከሎ ስለምንታይ ኢና ንኽፈል? ሕጂ መጀመርታ ክንሓስቦ ዘለና፣ ዩቲዩብ ክንጅምር ከለና ንምኽፋል ኢልና እንተዘይጀመርናዮ ወይ ከዓኒ እንተዘይሓሰብናዮ ይሓይሽ ኣብ መጀመርታ ማለት እዩ፣ ክንጅምሮ ከለና ማለት እዩ። እንታይ ደኣኒ እቲ ዩቲዩብ ቪድዮ ምስራሕ ክትፈቱ ኣለካ። ቪድዮ ንምስራሕ ኢልካ ዘይኮንካ ከዓስ ሰባት ሓሳባትካ ንምግላፅ፣ ንሰባት ኢንፎርሜሽን ንምሃብ፣ ብዛዕባ ሰብ ዝሰማዓካ ዘሎ ሲ ብዛዕባ እቲ ሰማዒኻ ንክተዘናግዖ እንድሕር ደሊኻ፣ ብዛዕባ እቲ ተምፅኦ ዘለኻ ተቕርቦ ዘለኻ ኮንተንት ኣብኡ ዝያዳ መጀመርታ ክትፀቅጥ ኣለካ። ምስ ሰባት ኮኔክሽን ክህልወካ ኣለዎ ማለት እዩ። ሕጂ ከምዚ ኣነ ቪድዮ ሰሪሐ ንሰብ ዝህቦ ዘለኹ ቅድሚ ሕጂ ዝገብሮ ነበርኩ። ኣነ ሕጂ ቪድዮ ምስራሕ ደስ ይብለኒ ማለት እዩ። ከምኡ ክትኮን ኣለካ መጀመርታ። ሕጂ ግድን ምዝራብ ጥራሕ ዘይኮነ ዝተፈላለየ ነገር ኣሎ። ወላ ካርቱን ጌርካ ዲኻ ክትገብር፣ ወላ ዝተፈላለየ ማለት ናይ ጂኦግራፊክ ነገር ዲኻ ከምዚ ተቕርብ፣ ናይ ሕርሻ ዲኻ ክትቐርብ፣ ወትኤቨር ማለት እዩ። ደስ ዝብለካ ንዓኻ ክትገብር ትኽእል ኢኻ። ስለዚ እንድሕር ደኣኒ ኣብቲ ደስ ዝብለካ እንድሕር ደኣኒ ነጢፍካ፣ እቲ ሰብ ከኣ ዝርእየካ ዘሎ ከኣኒ ብተመስጦ እዩ ዝርእየካ። ምኽንያቱ ነቲ ደስ ዝብለካ ኩሉ ግዜ ብጽቡቕ ስለ ተቕርቦ ማለት እዩ። ስለዚ ኣብ ከምኡ እንድሕር ጸቒጥካ ከኣ ናይ ግድን ኢኻ ክትዓቢ፣ ናይ ግድን ኢኻ እቲ ገንዘብ ክመጽእ። ሕጂ እንታይ ግን ከኣ ንሓስቦ ዘለና ከኣ ቀሊል ጌርና ከኣ ክንሪኦ ንኽእል፣ ክንሪኦ ከኣ የብልናን ዩቲዩብ። ምኽንያቱ ገለ ካብ ግዜኻ ይወስድ እዩ ማለት እዩ። ኢንጆይ እንተዘይጌርካዮ ኣይከውንን። ኣነ ሕጂ ካብ ተመኩሮይ ናተይ ሲ ክኽፈለሉ ዝጀመርኩ፣ እታ ሕጂ ክኽፈል ጀሚረ ኢለ ዝሰደልኩም ነይረ ቪድዮ ማለት እዩ። ዳርጋ 7 ዓመት ወሲዱለይ ማለት እዩ። ማለት ኣብ መንጎ ጽቡቕ ገይረ ኣይሓዝኮ ነይረ ክኸውን ይኽእል፣ ኖርማል ብፎርፋን እየ ዝጥቀመሉ ነይረ ከምዛ ዝረኣኹማ ማለት እዩ። ብዛዕባ ገንዘብ ሲ ተገዲሰሉ ኣይፈልጥን እየ መጀመርታ ማለት እዩ። ስለዚ ባዕሎም ግን ከይሓሰብካዮ ሓንቲ መዓልቲ ይሰዱልካ። ምኽንያቱ ኔቸር ናይ ዩቲዩብ ከምኡ እዩ። ስለምንታይ ኢኻ ትኽፈል ክንብል ኢና ሕጂ። ስለምንታይ ትኽፈል? ምኽንያቱ ኣሎ፣ መጀመርታ ክትክፈል ትጅምር በቲ ናይ ሕጊ ናይ ዩቲዩብ ቅድሚ ሕጂ ኣብ ዝኾነ ነይሩ። ሕጂ ግን መጀመርታ 1000 ሳብስክራይበርስ ክህልዉካ ኣለዎም፣ 4000 ዎች ኣዋርስ ከዓ ክህልወካ ኣለዎ ኣብቲ ናትካ ቪድዮስ ማለት እዩ። ቶታል ማለት እዩ። እዚአን መጀመርታ ከተማልእ ኣለካ። ብድሕሪኡ ኣብቲ ሞነታይዝ ክትገብሮ እንድሕር ደኣ ኮንካ ከዓ ነቲ ናትካ ዩቲዩብ ሞነታይዝ ክትገብሮ ትኽእል። እዚአን ክተማልእ ኣለካ። መጀመርታ 1000 ሳብስክራይበርስ ብውሑዱ ማለት 1000 ሳብስክራይበር ክህልወካ ኣሎ፣ 4000 ዎች ኣዋርስ ከዓ ክህልወካ ኣለዎ ማለት እዩ። ካብኡ ሞነታይዝ ክትገብሮ ትኽእል። ሞነታይዝ ክትገብሮ ትኾንካ ኣበይ ኢኻ ትኸይድ? ኣድሰንስ ዝበሃል ኣሎ፣ ምስ ዩቲዩብ ኮይኖም ዝሰርሑ ማለት እዩ። ኣብኡ ከይድካ እቲ ናትካ ኣድረስ፣ እቲ ናትካ ባንክ ኣካውንት፣ ኩሉ ነገር ሴት ኣፕ ትገብሮ። እዚ ሕጂ ቀስ ኢልና ክንሪኦ ንኽእል ኢና ማለት እዩ። ሕጂ እዚ ምስ ገበርካ ብምንታይ እዮም ዝኸፍሉ ዩቲዩብ? ክሊክ፣ ኮስት ፐር ሚለ እዮም ዝብሎ ማለት እዩ። ንሓንቲ ቪድዮ 1000 ቪውስ እንድሕር ሪኦማ፣ ነቲ ብኡ ዝግበር ኣድስ ወይ ከዓኒ ኣድቨርታይዝመንት ድሕሪ ደኣኒ ይሪእዎ ኣለዉ ማለት እዩ። ብተዘዋዋሪ ክሳብ 1000 ቪውስ እንድሕር ተራእዩ፣ 10 ክሳብ 15 ወይ ካብ 5 ሳንቲም ክሳብ 15 ሳንቲም ክትክፈል ትኽእል ኢኻ ማለት እዩ። ስለዚ እዚኣ ከባቢ ብግምት ማለት እዩ፣ ኣቨሬጅ ማለት እዩ ዝዛረብ ዘለኹ። ዝኾነ ሰብ ዝፈልጦ የለን። እዚ ልክዕ እቲ ክንድዚ ኢኻ ትኽፈል ኢሉ ዝፈልጦ የለን ማለት እዩ። ብኣልጎሪዝም ናይ ዩቲዩብ እዩ ዝኸይድ ማለት እዩ። ሕጂ መጀመርታ ትኽፈለሉ ሓደ ካብቲ ትኽፈለሉ ሓደ እንታይ እዩ? ኣድቨርታይዝመንት ማለት እዩ። ኣድ ሪቨኑ ይብልዎ ማለት እዩ። ኣድ ሪቨኑ እንታይ እዩ? ሓደ ኣርባዕተ ዓይነት ኣለዉ። መጀመርታ ኦቨርሌይ ኣድስ፣ ኢምቤድድ ኣድስ፣ ኦቨርሌይ ኣድስ ዝበሃሉ ኣለዉ። እዞም ኢምቤድድ ኣድስ ዝበሃሉ ስኪፕ ክትገብሮም ኣይትኽእልን ኢኻ፣ ዋላ ሓንቲ ክትገብሮም ኣይትኽእልን ኢኻ። ኣብቲ ናትካ ቪድዮ ወይ ኣብቲ ናትካ ዌብሳይት ኩሉ ግዜ ጠጠው ምስ በሉ እዮም ማለት እዩ። ኦቨርሌይ ኣድስ ዝበሃሉ ኣለዉ። ኣብ ዝተወሰነ ሰከንድ ክስታይ ትገብረሎም፣ ስኪፕ ክትገብሮም ትኽእል ኢኻ። ካልእ ስኪፓብል ኣድስ ዝበሃሉ ኣለዉ። ኣብ 5 ሰከንድ ስኪፕ ትገብሮም ማለት እዩ። ናን ስኪፓብል፣ it's okay, I have a jacket here. I already have Starbucks coffee. Yeah, so sorry, I was just talking to one person here. So እንታይ እየ ዝብል ነይረ? ስኪፓብል ኣድስ ዝበሃሉ ኣለዉ፣ ናን ስኪፓብል ኣድስ፣ ስፖንሰር ካርድ ዝበሃሉ። እዚኦም ሕጂ ቀስ ኢልና ድሓን ክንሪኦም ንኽእል ኢና። ሓፈሻዊ ግን እዚኦም ኣድ ሪቨኑ እዮም ዝበሃሉ፣ ኣድቨርታይዝመንት ማለት። ሕጂ ንዩቲዩብ መፂኦም ሓደ ካምፓኒ፣ ንኣብነት ወላ ኮካ ኮላ ንበሎ እስከ ከም ኣብነት፣ ዩቲዩብ ምስ ዩቲዩብ እዮም ዝሰማምዑ። ንሕና ንሓደ ናህና ፕሮዳክት ወይ ከዓ ካምፓኒ ናህና 100 ሚልዮን ክረኣየልና ንደሊ ኣለና፣ እዚ ናህና ኣድቨርታይዝመንት ይብልዎም ማለት እዩ። ኦኬ ይብልዎም ዩቲዩብ ከዓኒ፣ እሞ ገንዘብ ሃቡ ይብልዎም፣ ገንዘብ ህቦም ማለት እዩ። ኦኬ ኢሎም። ሕጂ ንስኻ ከዓ ከም ክሪኤተር፣ ከምዚ ኣነ ሕጂ ቪድዮ ዝሰርሖ ዘለኹ፣ ክሪኤት ገብር፣ ኣፕሎድ ገብር ናብ ዩቲዩብ። ንዩቲዩብ እንታይ ኢለ ዝሓቶም ዘለኹ ኣብቲ ኣድሴንስ ሴት ምስ ገበርክዎ፣ ኣነ ከዓ ካብዚ ንስኹም ዝወሰድኩሞ ናይ ኣድቨርታይዝመንት ገንዘብ ምቆሉኒ ይብሎም ኣለኹ ማለት እዩ። ኩሉ እቲ ኣድ ዘድልየኩም ከዓ ኣብ ናተይ ዩቲዩብ ክትገብርዎ ትኽእሉ ኢኹም ይብሎም ማለት እዩ። ኦኬ ኢሎም ንሶም ከዓኒ በቲ ናቶም ኣልጎሪዝም ኣብቲ ናትካ ዩቲዩብ ክስታይ ይገብርዎ ማለት እዩ። ፋሕ የብልዎ ማለት እዩ። ከከም ዝደለይዎ በቲ ናቶም ኣልጎሪዝም እዮም ፋሕ ዘብልዎ ማለት እዩ። ሕጂ ብውሕዱ ንሓደ ሰብ ክሊክ ተገይርዋ ነታ ኣድቨርታይዝመንት፣ ኩልና ሰብ ርኢና የለና ኣድቨርታይዝመንት ማለት እዩ። ክሊክ ክገብራ ከሎ ብውሕዱ 30 ሰከንድ ድሕሪ ርእይዋ ተኸፊሉ ኣሎ ማለት እዩ። ተኸፊላ ኣላ እታ ቪድዮ እቲኣ ማለት እዩ።